ድምፂ ኤርትራውያን ደቂ ኣንስትዮ። እዛ መደብ እዚኣ ብሃማደኤ እትዳሎ መደብ እያ። ድምፂ ኤርትራውያን ደቂ ኣንስትዮ። ሰላም ክቡራትን ክቡራን ተኸታተልቲ መደብ ድምፂ ኤርትራውያን ደቂ ኣንስትዮ ኣብ ድምፂ ሓፋሽ ኤርትራ፣ ከመይ ጸኒሕኩም? ንሎሚ ዝበልናዮ ዝተፈላለዩ ትሕዝቶታት ዝሓዘ መደብ ኣዳሊናልኩም ኣለና። ሰናይ ምክትታል። ጥዕና ሕብረተሰብ ንምውሓስ ሓደ ካብቲ ብዙሕ መደባት ጽሬት ምሕላው እዩ። ጥዕና ኣፍራይነትን ምቕጻል ብህይወትን መሪሕ ጉዳይ እዩ። ብዘይ ጥዕና ህይወት ምምራሕ ኣጸጋሚ እዩ። ሰብ ሙያ ጥዕና ብጉድለት ጽሬት ንተመሓላለፍቲ ሕማማት ናይ ምቅላዕ ዕድል ሰፊሕ ምዃኑ ብምድግጋም ይሕብሩን ይነግሩን። ስለዚ ጽሬት ምሕላው ናይ ኩልና ግዴታ እዩ። ባህሊ ኮይኑ ክሰዓብ ንቕሓት ምብራኽ ዝጸንሐን ዘሎን ጎስጓስ ነዚ ኣጋጢሙ ዘሎ ለበዳን ካልእ ክገትእ ወሳኒ እዩ። ተመሓላለፍቲ ሕማማት እቲ ዝለዓለ ደረጅኡ ናብ ለበዳ ወይ ምልባዕ እዩ ዘምርሕ። ዕቱብ ርድኢት ጽሬት ምሕላውን ካልእ ኣገዳሲ ሓበሬታን ብጥሙር ምስ እነተግብር ናይ ምክልኻል ዓቕሚ ይሰፍሕ እዩ። ስድራ ቤታት ኣብ ጉዳይ ጽሬት ወይ ንጽህና ዕቱብ ትግባረ ክህልወን ይግባእ። በቲ ርዱእ ኣደ መምህር እያ ኣብ እተካይዶ ሓላፍነታውን ፍቕራውን ኣልያ ብዛዕባ ጽሬት ፍሉይ ተገዳስነት ከተርኢ ይግባእ። ሸለልትነት ዘየፍቅድ ግዜ እዩ እዚ ዘሎ። ጽሬት ማለት ጥዕና እዩ። ቀንዲ መከላኸሊ ጥዕና ጽሬት ምዃኑ ወግሐ ጸብሐ ብቐጻሊ ኣብ ምትግባሩ ክትጽዕት፣ ንደቃ ክትከታተል፣ ክትነግር፣ ክትምዕድ፣ ከባቢኣ ከተስተውዕል ዝያዳ ካልእ እዋን ሕጂ እዩ። እቲ ተጋሂዱ ዘሎ ለበዳ ኮሮና ቫይረስ ዘየዛኒ እዩ። ብመራኸቢ ብዙሃን ዝመሓላለፍ ዘሎ መሃርን ሓባርን ብሬድዮ፣ ቴሌቪዥን ምክትታል ምዝውታር። ብዛዕባ ጽሬት ኢድ ሚኒስትሪ ጥዕና ኣቐዲሙ ኣብ 2008 ዓመተ ምህረት ጎስጓስ ብምክያድ ህዝቢ ኣፍልጥኡ ከዕቢ ክሰርሓሉ ጸኒሑን ኣሎን። ካብ ጨንፈር ሚኒስትሪ ጥዕና ዞባ ማእከል ወይዘሮ ኤደን ገብረ ህይወት መቐጸልታ ናይቲ ኣብ ዝሓለፈ ሰሙን ዝቐረበ እዩ። እዚ ተዳልዩ ዘሎ ንከታተል። እቲ ባህርያዊ ለውጢ ኣብ ገዛና እንድሕር ተጀሚሩ፣ እዚ ሕጂ ነካይዶ ዘለና ጎስጓሳት እውን ዕዉት እዩ ማለት እዩ። ኩሉ ሕጂ ኣዴታት ዓቢ ሓላፍነት ኣለና ንደቅና። እቲ ናይ ውልቃዊ ጽሬት ዝበልኩ ሕጂ ውልቃዊ ጽሬት ኣደስ መምህር እያ። ዋላ ኩላህና እውን መምሃራን ክንኮን ከማን ጽቡቅ እዩ። ዋላ ኣብ ቤት ትምህርቲ እውን ይመሃሩ እዮም። ኣብዚ ግዜ እዚ ጽቡቅ እዩ። እቲ ናይ ቤት ትምህርቲ ትምህርቲ እውን ይሕግዞም እዩ። እቶም ቆልዑት ኢድና ምሕጻብ ገለገለ ብሉካ ደስ ይብለካ ብጣዕሚ። ሕጂ ቀንዲ ከዓ ኣብ ገዛ ከዓ ንሕና ከዓ ሽዑ መምሃራን እውን ክንከውን፣ ኣብ ደገ ክሸኑ ከም ዘይብሎም፣ ኣብ ዓይኒ ምድሪ ኣብ ገዝኦም ኩሉ ወዳዲኦም ክኸዱ፣ ኣብ ደገ ምሻን ሕማቅ ምዃኑ እንድሕር ኢልና ምሂርናዮም፣ ጽሩይ ማይ ክሰትዩ ከም ዘለዎም ኩሉ እንድሕር ምሂርናዮም፣ ምሕጻብ ገጽ፣ ምሕጻብ ኢድ፣ ምሕጻብ ሰብነት፣ ከምቲ ዝበልናዮ እቲ ውልቃዊ ጽሬት፣ ከባብያዊ ጽሬት እውን ኣብ ከባቢ ወጺኹም ክትጉሕፉ ከም ዘይብልኩም ኢልና እንድሕር ካብ ንእስነቶም ምሂርናዮም፣ እዚ ናይ ኣደ እንድዩ፣ ኣደ እንድያ ንኩሉ ትምህረካ ኣብ ካልእ ነገራት። እዚ ዓቢ ሓላፍነት ኣደ ኣለዋ ኢለ እየ ዝሓስብ ማለት እዩ። ኣብ ጽሬት እዋ፣ ሰፊሕ ጎስጓስ የድሊ። ኣብ ጽሬት ብቐጻሊ ኮይኑ ይእምተልካ እቲ ዘሎ ኩነታት፣ ብፍላይ ከዓ እዚ ናይ ሕጂ ናይ መጺና ዘሎ ለበዳ ናይ ኮሮና ቫይረስ ሰፊሕ ጎስጓስ ብቐጻሊ ዘይቆራረጽ ጀሚሩ፣ ድሓር ድሕሪ ዓመት፣ ድሕሪ 6 ወርሒ ገለ ዘይኮነስ ብስሩዕ ዝኸይድ የድሊ። ሕጂ ናይ ማይ ምሕጻብ ምስ ማይ ዘሎ ዝምድና ከም ባህሊ ኮይኑ ክቕጽል፣ እቲ ስሩዕ ስነ ፍልጠታዊ ብዝኾነ መገዲ ብሳሙና፣ ከመይ ጌርካ፣ ብፍላይ ከዓ ኣብ ኢድ ብዙሕ ነገር ስለ ንሕዘሉ እዩ፣ እቲ ኢድና ስለ ንሰርሓሉ እዩ። ሕጂ ኣብዚ ብፍላይ ዞባ ማእከል ጨንፈር ሚኒስትሪ ጥዕና ናይቲ ናይ ቅድሚ ሕጂ ዝፈልጦ ነገር ኣሎ። ኣብዘን ዓድታት ምስ ናይ ዓይነ ምድሪ ተተሓሒዙ ተኣሳሲሩ ዝግበር ዝነበረ ጎስጓስ እኳ ደኣ እንታይ ይዝክርሲ ኣብ ዓዲ ሽማግለ መስለኒ ኣብ ሓንቲ ህድሞ ኣትየ ኣዴታት ኣብኡ ጸኒሕና ንኸዛረብ ከለኹሲ፣ እዋእ ሎምሲ ሰልጢንና ማዕቢልና ኢና ምሂሮምና እዮም ሚኒስትሪ ጥዕና። ሰብኣይ ካብ ደገ መጺኡ ቡን ቀሪብና ጸኒሕና፣ እታ ባህላዊት ዝኾነት እቲ ብእምነትና ብባህልና ቁርሲ ቡን ቁረሰልና ዝበሃል፣ ባርኸልና ዝበሃል፣ ማይን ሳሙናን ከይሃብና ኣይነተንክፎን ኢና እዛ ቁርሲ ቡን። ወይ ከዓ ባዕልና ንቆርሳ ኢድና ጽሪና ስለ ዘለና፣ ዘይኮይኑ ግን መጀመርያ ነቲ ሰብኣይ ማይን ሳሙናን ሂብና ቁርሲ ክትቆርሰልና ኢኻ ኢና ንብሎ። ሎሚ ሰልጢና ምሂሮምና እዮም ምስ በላኒ ብጣዕሚ እየ ተሓጒሰ። እቲ ጎስጓስ ማዕረ ክንደይ ከም ዝልውጥ ዘርእየካ እዩ። ኣብ ኣብያተ ትምህርቲ ስነ ፍልጠት እውን ንብል ስለ ዘለና፣ እቲ ዝቐረበ ናይ ትምህርቲ ኣገልግሎት ዕድላት ዝህብ ኣብኡ ትገብሮ ጎስጓስ ከ እንታይ ይመስል? ኣብ ኣብያተ ትምህርቲ ቤት ትምህርቲ ሓላፍነት ወሲዳ ንኩሎም ተምሃሮ ካብ መባእታ ጀሚሮም፣ ኢቭን ዋላ እቶም ናይ መዋለ ህጻናት ዝበሃሉ ምስኡ ንክለማመዱ ዝተፈተነ ነይሩ እንድዩ። ከመይ ይቕጽል ኣሎ ስለ ዘይፈለጥኩ እየ ዝሓተኪ ዘለኹ ኤደን። እወ፣ ሚኒስትሪ ጥዕና እዚ ናይ ዞባ ማእከል ማለት እዩ፣ ዋላ ብሓፈሻ እውን ኣብ ኩሉ ዘሎ ክፋላት እቲ ናይ ምሕጻብ ኢድ ወይ ከዓ ምስቲ ልክዕ ናይ ዓይኒ ምድሪ ምስራሕ ኩሉ ዓድታት ዞባ ማእከል ብምሉኡ፣ ብምሉአን 94፣ 90 ክንደይን እየን ዘለዋና ማለት እዩ። ልዕሊ 90 ዝበላ፣ እዋ። ተማሂረን እየን ክብል ይኽእል። ኣነ ይደፍር ኣጸቢቐ እውን ኩሉ ብዛዕባ ኣተሓጻጽባ ኢድ፣ ብዛዕባ ጽሬት፣ ብዛዕባ ኩሉ፣ ብዛዕባ ሓፈሻዊ ጽሬት ዘይተማህረ ዓዲ የብልናን ኣብ ዞባ ማእከል ማለት እዩ። ስለምንታይ ምስቲ ኮም ዝሰረቱ ሓበራዊ ጽሬት ዝተኣታተወሉ ግዜ ኩሉ መዓልቲ እቲ ሓንቲ ዓዲ እንድሕር ኣዊጃ እንድሕር ወይ ወዲኣ ብኡ መጠን ከዓ እቲ ናይ ሓፈሻዊ ጽሬት ስለ ትምህርቲ ዝወሃቡ እቶም ዓዲ እቲ ናይ ኢድ ምሕጻብ ኣብ ኣፍ ደገ ሽቓቖም ከዓኒ ኩሉ መዓልቲ በታ ጎማ ናይ ሓሙሽተ ቀዲዶም ክጥቀሙ ኢልና ከምዚ ባዕሉ ናይ ኣብ ኢድና ዘሎ ናይ ምሕጻብ ኢድ ቀሊል ነገር ዋጋ ዘይወስድ ኢልና ከምኡ ብዙሕ ንምህር ነይርና ኢና፣ ብዙሕ ጎስጒስና ኢና። ሕጂ ምስዚ ሕማም ዝተተሓሓዘ ኣይኮነን እዚ ናይ ምሕጻብ ኢድ ናይ ጽሬት ኢድና ንጎስጉሶ ዘለና ማለት እዩ። እዚ 2008 ቅድሚኡ ከማኒ ካልእ መደባት ናይ ሽቓቕ ምስራሕ ስለ ዝነበረ ቅድሚኡ ዝተጀመረ እዩ። ኣውራ ግን እቲ ቀንዲ ግን ካብ 2008 ጀሚርካ ክሳብ እዛ ሰዓት እዚኣ ዘላ ኣብ ኩሉ ዓድታት እንዳዘርና ልክዕ እቲ ናይ ዓይኒ ምድሪ ክረኣይ ከሎ ካብ ብኡ ጎኒ ንጎኒ ከዓኒ እቲ ናይ ኢድ ምሕጻብ ናይ ጽሬት ከዓ ኣሎ ማለት እዩ። ኣብ መብዛሕትአን ዓድታት ንበጽሕ ኢና። ዋላ ክሳብ ሕጂ እዛ ሰዓት እዚኣ እቶን ዝኣወጃ ዓድታት ከይድና ንሪኦ፣ እቲ ዝፈረሰ ዓይኒ ምድርታት ክሰርሕዎ ከም ዘለዎም ከምኡ ኢልና ብዙሕ ጎስጎሳትን ሕጂ እውን ነካይድ ኣለና ማለት እዩ። ካብ ቀልቀል ኣብ ደገ ምውፃእ ነፃ ዝኾና ማለት እዩ። እቲ ምእዋጅ ዝበሃል ዘሎ። ምእዋጅ ዝበሃል ዘሎ ግን ኣብ ሓደ ሓደ ገዛ ከይድካ ሕጂ ፈሪሱ ብሉካ ገለ፣ እዚ ግን ሕጂ እውን ከይድና ክሰርሕዎ ከም ዘለዎም ንቆፃፀር ኢና። እቲ ክትትልሲ ኣይገደፍናዮን ዘለና ማለት እዩ። ክንገድፎ ከዓ ኣይንኽእልን ኢና። እቲ ሕማም እቲ ናይ ውፅኣት ናይ ካልእ ከይተረፈ ክግደፍ የብሉን። ኣብዚ ግዜ እዚ ግን ዋላ ንእግረ መገደይ ከማን እዚኣ ፅብቕቲ ዕድል እዚኣ ንዓና ማለት እዩ። እቶም ሸቓቖም ፈሪሱ ወይ ካልእ ካልእ መመኽነይታታት ዝገብሩ ኩሉ ኣብ ዓይኒ ምድሪ ክወፁ እዚ ኣነ ለበዋ የቕርብ ኣለኹ። ማለት ምስዚ ሕጂ ዘሎ ሕማም ኣዝዩ ሓደገኛ ሕማም ስለ ዝኾነ ኣገዳስነት ናይ ዓይኒ ምድሪ። ብቀልቀል እውን ኣሎ። ብምትንኻፍ ናይ ቀልቀል እውን እቲ ሕማም ከዓ ምልባዕ ስለ ዘሎ። ኣብ ኩለን መዋለ ህፃናት ሃገርና ናይ ኢድ ምሕፃብ ባህሊ ክዓቢ መምርሒ ሚኒስትሪ ጥዕና ብግቡእ ዘተግበረ ኣካይዳ ኮይኑ ይቕጽል ከም ዘሎ ዝፍለጥ እዩ። ብተመሳሳሊ ካብ መባእታ ክሳብ ኮሌጃት ነቲ ቅዱስ ባህሊ ኮይኑ ክሰዓብ ዝድለ ጽሬት ኢድ፣ ማይን ሳሙናን ምቕራብ ግቡእን ኣገዳስን እዩ። ማይን ሳሙናን ዝሓቶ ወጻኢ ዝወሓደ ምዃኑ ይፍለጥ። ብምንጽጻር ምስቲ ሰብ ሓሚሙ ንሕክምናን መድሃኒትን ዘድልዮ ወጻኢ ኣዝዩ ውሑድ እዩ። በዚ መንጽር እዚ ኣብያተ ትምህርቲ ሃገርና ጽሬት ንምውሓስ ከተግብርኦ ዝግደዳሉ ጉዳይ ኣብ ቅድሚአን ኣሎ። ንተምሃራይ መን ድዩ ደስምዖ? ኣዴኻን መምህርካን። መምህር ዝበሎ ሓንሳ ሓንሳ እኮ መምህር ከምዚ ኢላሃኒ እያ ይብሉኻ እዮም። ኣጸቢቖም እምበር መማህራን ኣብዚ ክዕወቱ ይኽእሉ። እዋ፣ ሕጂ ዞባ ማእከል ጨንፈር ሚኒስትሪ ጥዕና ኣብዚ ትገብርዎ ጎስጓስ ወይ ክትትል እንታይ እዩ? ኣብ ኣብያተ ትምህርቲ ማለት እዩ፣ ብዘይካ ዘን ናይ መዋእለ ህጻናት ኣብቶም ካልኦት። ኣነስ እዚ ብዕቱብ እንድሕር ተሰሪሕሉስ ኣብ ሓጺር እዋን ብዙሕ ለውጢ ንህዝብና ከኣ ንከምዚ ዓይነት ታሽሙ ኣብ ቀረባ እዩ። ተቐባላይ ህዝቢ፣ ስልጡን ኣተሓሳስባ ዘለዎ ህዝቢ ኢና ንብሎ ብብዙሕ ነገራት ክግምገም ከሎ እሞ፣ እተን ኣብያተ ትምህርቲ ክሓላፍን ወይ ተሓስበ ኣሎ ዶ ወይ ተጀመረ ኣሎ ዶ? ኖ፣ ኖ፣ ካብ ቀደም እንዲ ጸኒሑ እዚ ኣሰራርሓ እዚ ልክዕ ምስቲ ኮም ዝሰረቶ ሓበራዊ ጥሪት ክንብል ከለና ኣብቲ ሓንቲ ዓዲ ተኣቲና እኮ መማህራን እውን ምሳና ኣለዉ። ልክዕ ከኣ እቲ ናይ ምሕጻብ ኢድ፣ እቲ ካልእ ከኣኒ ኣብኡ ይመሃርዎ እዮም፣ ተማሂሮም ከኣኒ ንተማሃሮ እወ፣ ተቋርጽ እያ ማለት እየ። ኣብታ መዋእለ ህጻናት ምስ ኣበልዋ፣ ምስ ሰገሩ ኣብቲ ስሩዕ ትምህርቲ ናይ ኣካዳሚ፣ ናይ መባእታ፣ ከምኡ ናይ ጁኒየር ሃይ ስኩል ገለ ዘለዋ ኣብያተ ትምህርቲ ሲ፣ ዝቕጽለሉ ታሽሙስ ብዙሕ ኣይረኣኹን ኢለ እየ ማለት እየ። ከም ባህሊ ክሰርጽ እንተኾይኑ፣ እታ ቀጻልነት እንድያ ኩሉ ግዜ ተገድስ። ሕጂ ነቶም ህጻናት ኣብኣ ምስ መሃርካዮም፣ ኣብ መባእታ ምስ ከዱ፣ እቲ ቀጻልነት እንተሎ፣ ሓንቲ ኣብያተ ትምህርቲ እውን ከምኡ ዓይነት ምድላዋት ኣሎ። ንዓይኒ ምድሪ እተን ኣብያተ ትምህርቲ ግን ማይን ሳሙናን ብዙሕ ታሽሙ ይተብልኒ ኢኻ። ኣብታ ናይ 15 ጥቅምቲ ጎስጓሳት ይካየድ እንዲ ኣብ ቤት ትምህርትታት። እወ። እወ። ሕጂ ብኣኣ ሕጂ ጽብቕቲ መዘኻኸሪት ትኸውን እያ ኢለ እየ ዝሓስብ። እወ። ሕጂ እቲ ቅድሚ ሕጂ እውን ነውዕሎ ነበርና ኣብ ቤት ትምህርትታት እየን። ቤት ትምህርቲ ሰምበል ቅድሚ ሕጂ ተዋዒላ ነይራ በዚ ላልምባልያ። እወ፣ መዋእለ ዝተፈላለዩ ህጻናት። ትምህርቲ፣ እወ። ሕጂ ኣብ ኮሚታት እዛ ስወይና ኸዓ ነቲ ኣብ ቤት ትምህርቲ ንገብሮ ሕጂ ኣብ እቲ ዓመት ሓንሳብ ከም መዘከሪ ዝግበር እውን ኣሎ። ኣገባብ እዚ ናይ መወዓውዒ ገለ ዝተባህለ ናይ ጥቅምቲ 15 ንኣብነት ካብ 2008 ጀሚራ ብደረጃ ሃገር ትበዓለሉ ኣሎ። ግን ባህሊ ኮይኑ ክሰርጽ ምእንታን እቲ ስፍሕ ዝበለ ክትትል ዝግበረሉ ክርዕም ከም ባህሊ ኣብ ነፍሲ ወከፍ ተማሃራይ ስነ ፍልጠት ኢና፣ ብዛዕባ ስነ ፍልጠት ንዛረብ ስለ ዘለና ንስነ ፍልጠት ዝቐረበ ከዓ ኣብ ቤት ትምህርቲ እዩ ንብል ስለ ዘለና እዩ። ስለዚ ኣብዚ ኣነ ከምኡ እቲ ኣተሓሳስባይ ከምኡ መፅን ኣብያተ ትምህርቲ ኸ ስለምንታይ ብቐጻሊ ካብ ዕረፍቲ ምስ ወፁ ኢዶም ተሓፂቦም ዝኣትውሉ ምድላው ማይን ሳሙናን ከምዚ ዓቢ ነገር ኣይኮነን። ልዕሊ ዓቕምናስ ኣይኮነን። ነታ ቤት ትምህርቲ ድዩ፣ ነቲ ዞባ ድዩ፣ ነቲ ንኡስ ዞባ ንገለ ብል ኣነ። እቲ ሚኒስትሪ እቲ ሓላፍነት ተሸኪሙ ነዚ ክቐጽሎ ዝኽእል ግን ብሓላፍነት፣ ሓላፍነታውን ግዴታውን ከማን ንብላ ናይ ሚኒስትሪ ጥዕና እያ። እንጂ ሓራይ ካልእ እንታይ ኣብዚ ግዜ እዚ ግን ጽብቕቲ እንድያ፣ ጽብቕቲ ርእይቶ እንድያ። ማለት እዚኣ ሕማም፣ በዚ ሕማም እንዲና ሕጂ ኩላህና እቲ ዘሰክፍ ዘሎ፣ ዋላ ቤት ትምህርትታት ድዩ፣ ኬጂ ድዩ፣ ኩሉ ሕጂ ከዳልዋ ከም ዘለወን እዩ ሕጂ ዝግባእ ማለት እዩ። ማይን ሳሙናን ክህሉ ናይ ግድን ኣለዎ ሕጂ። ስለምንታይ? እቲ ሕማም እንድሕር ክንቆጻጸሮ ንኽእል ኮይንና፣ ቤት ትምህርቲ ከኣ ክንደይ ተምሃሮ ዝውዕልዎ እዮም፣ ክንደይ ምትንኻፋት ዘለዎ ስለ ዝኾነ፣ ሕጂ እዚ እቶም ዘይብልና፣ እቶም ቅድሚ ሕጂ ዘይሓሰብናዮ ዝነበርና ቤት ትምህርትታት በዚ ለበዋ ክሓልፍ ክገብሩ ንላቦ ማለት እዩ። ስለምንታይ? ወሳኒ ስለ ዝኾነ ኣብዚ ሰዓት እዚ። ውራያት በብደረጅኡ ይግፋሕ ይጽበብ ብዘየገድስ፣ ቅድምን ድሕርን ምምጋብ ኢድ ብሳሙናን ማይን ናይ ምሕጻብ ባህሊ ብዝሰፍሐ ምቕጻሉ ንውሕስነት ጥዕና ምዃኑ ፍሉይ ግንዛበ ክሓድር ይግባእ። ኢድ ብማይ ኣተርኪስካ ተሓጺበ ጸርየ ምባል ንሕማም ምዕዳም እዩ። ስለዚ ንጠንቀቕ። ሰብ ውራይ ማይን ሳሙናን ክቕርቡ፣ ንዕዱማት ከዘኻኽሩ፣ ማለት ኢድና ክንሕጸብ፣ ምስታ ማይ ሳሙና ምጥቃም ክነግሩ፣ ስክፍታ ከወግዱ ግድን እዩ። እዚ ከምዚ ዝኣመሰለ ኣገባብ መርኣያ ወይ መለክዒ ንቕሓት እዩ። መጀመርያ ኣእዳውና መዓስ ንሕጸብ? ቅድሚ መግቢ ምብላዕና ኣእዳውና ክንሕጸብ ከም ዘለና። ካልኣይ እውን ርስሓት ምስ ዝህልወና ኣእዳውና ክንሕጸብ ከም ዘለና። ቅድሚ መግቢ ምድላውና ክንሕጸብ ከም ዘለና። ድሕሪ ምስ ዝሓመመ ሰብ ምትንኻፍና ከኣኒ ኢድና ብግቡእ ሳሙናን ማይን ጌርና ክንሕጸብ ከም ዘለና ማለት እዩ። ድሕሪ ጨርቂ ቆልዓ ወይ ከዓ ፓምፐር ምቕያርና። ሕጂ ኩሉ መዓልቲ ከም ባህሊ እንታይ ንገብር ይበሃል ኣሎ መስለኪ? ናይ ቆልዓ ሓርሲ ዋላ ሓንቲ ጼን የብሉን ይበሃል። ኩሉ ሓርኢ ቀልቀል ቀልቀል እዩ። ኩሉ ባክተርያን ቫይረስን ዘይብሉ የለን። ሕጂ ኣብዚኣ ከዓኒ ክንጥንቀቕ ከም ዘለና ማለት እዩ። ልክዕ ምስ ጨርቂ ቆልዓ ምስ ቀያየርናሎም፣ ከዓኒ ኢድና ብማይን ሳሙናን ክንሕጸብ ከም ዘለና፣ ድሕሪ እንስሳታት ምትንኻፍና፣ እዚ ናይ ገዛ እንስሳታት እውን ኣለዉ፣ ደማሙ፣ ኣኻልብ፣ ገለ ዘይነስተብህለሎም ከኣ ንሳቶም ከዓኒ፣ እዚ ከዓኒ ኣብ ግምት ክነእትዎ ከም ዘለና ማለት እዩ። ስቕ ኢልና ከምዚ ናይ ድሙ ምትንኻፍ፣ ንኸልቢ ምትንኻፍ ክስታይ ኣለና ማለት እዩ። ሕጂ ከኣ እዚ ከኣ ከነስተብህለሉ ይግባእ። እቲ ምትንኻፍ ንባዕሉ እውን ክጎድል ኣለዎ። እወ። ሕጂ ኣብዚ ግዜ እዚ ኩሉ ነገር እንዲ ክጎድል ዘሎ፣ እዚ ግን ናይ ሓፈሻዊ ክስታይ እንዲ ክስታይ ዝገብር ዘለኹ። ሕጂ ግን ካብ ኩሉ ኢና ክስታይ ክንገብር ከም ዘለና። እወ። ክንውሸብ ወይ ከዓ ክንሕባእ፣ ክንክወል ማለት ድዩ? ከም ዘለና። ምጽናሕ ኣብ ገዛኻ ማለት እዩ። ብዙሕ ምንቅስቃስ ዘይምግባር ማለት እዩ። ሕጂ እዚኣ ናይ ድሕሪ እዚኣ መዓስ ኣእዳውና ንሕጸብ እንድያ? ድሕሪ ምህንጣስና ወይ ኣፍንጫና፣ ዓይንና፣ ገጽና ምትንኻፍ። እዚ ሕጂ ምስዚ ሕጂ ዝረኣይ ዘሎ ማለት እዩ። ልክዕ ህንጥሸው ክንብል ከለና ከም ባህሊ እንታይ ኢና ንገብር? ብኢድና ኢና፣ ሓቀይ? መብዛሕትኡ ሰብሲ ድሕሪ ህንጥሸው ሞሊቓትኒ ኣነስ ንዓኺ ዋላ ክሳይ ከይገበርኪ ኢለ ኣብዛ ኢደይ እየ ህንጥሸው ዝብል። ብዓ ከዓኒ ኣይሕጸባን እየ፣ ኣየስተብህለላን እየ ከዓ ስቕ ኢለ ከዓ ከይዱ። ብኡ ብኡ ግን መዓት ሚሊዮንስ ባክተርያን ሕጂ ሕንጥሸው ክንብል ቫይረስ ከለና ብሶፍት ወይ ድማ ሕጂ ግን በታ ኣብ ጁባና ዘላ ጨርቂ ድያ ሶፍት ድያ ወይ ከዓኒ እንድሕር ሃንደበት መጺኣና በዛ ናይ ኢድና ከምዚኣ ብክዳንና ክሳይ ጌርና ከዓ እንታይ ኢድ ከይትትንክፍ እዩ ኢድ ግን ዝኾነ ክትንክፍ ስለምንታይ ዳ ኢድ ሲ እንታይ ድዩ መሲልኪ ጸገም ፍሬታ? ኣብ ሰዓት ሲ ኢድናስ 23 ግዜ ንትንክፋ። ሕጂ በቲ ተጸኒዑ ዘሎ ማለት እዩ። 23 ግዜ ናይ ምትንኻፍ። ገጽና ድያ? ገጽና። ብኢድና ገጽና ገጽና። ንትንክፍ፣ ዓይንና ንትንክፍ። ከም ባህሊ፣ ከም ባህርያዊ ማለት ድዩ ዝኸውን ይኸውን? ከም ልምዲ እወ። ከም ልምዲ። ሕጂ ብዝተኻእለ መጠን ግን እዛ ኣዝያ ሓደገኛ ዘላ ሕማም ግን በቲ ኣብ ቴሌቪዥን ዝወሃበና ዘሎ ኣተሓጻጽባ ናይ ኢድ፣ ብኣ እሳ እታ ግብት ኣተሓጻጽባ ናይ ኢድ ንሳ እያ። ከምኣ እንድሕር ጌርና ተሓጺብና ማይን ሳሙናን እንድሕር ፋሕፊሕና፣ እዚ ኸኣ ካብቲ ሕማም ነጻ ክንከውን ንከላኸሎ ኣለና ማለት እዩ። ከምኡ እውን ህንጥሸው ክንብል ከለና ኸኣ በታ ሶፍት ድያ ጨርቂ ዝተባህለትና ኣብኣ ሃንጢስና ከኣኒ ብግቡእ ኣፍታ ብኢድካ እንዳጓሓፍ ኣፍካ ደይ ምሽፋን ህንጥሸው እንዳጓሓፍና ክንእትዋ ኸኣ ንላቦ ማለት እዩ። እቲ ሰላምታ ድበልኪ ኸኣ ዝበለጸ እዩ። ንግዜኡ ሰላምታ ከነቋርጾ ጽቡቕ እዩ። ወላ ሓንቲ እዚ እኮ እቲ ግዜያዊ እኳ እዩ። እንድሕር ሓሊፉ እቲ ግዜ እኮ ወላ ሓንቲ ሽዑ ነርክበሉ ኢና። እቲ ናይ ሰላምታ ኣለና፣ ናይ ካልእ ካልእ ኣለና። እቲ ጽሬት ግን ቀጻልነት ክህልዎ ኸኣ ኣነ በዚኣ ይላቦ ኣለኹ። ጽሬት ስለምንታይ? ጽሬት ኣደ ጥዕና መሰረታዊ ናይ ተመሓላለፍቲ ሕማማት ከኣ ስለ ዝኾነት ማለት እዩ። ዋ፣ ዓቢ ነገር እዩ። እንድሕር ጸሪናስ ወላ ሓንቲ እቶም ናይ ብተመሓላለፍቲ ሕማማት ዝበሃሉስ ወላ ሓንቲ ኣይመጹን ማለት እዩ። ብቐንዱ እውን ጽሬት ሓደ ሓይሊ ናይ ርእሰ ምትእምማን ይብሎ ኣነ። እዋ። ኮንፊደንስ ቢልድ ዝገብረልካ። እታ መጀመርያ እኮ ኣላ እታ ከምኣ እንድያ ጽሬት ስኒ እቲ ኢለኪ ነይረ፣ እቲ ጽሬት ውልቃዊ ጽሬት ብሕልፊ ሲ እዋ። ኣብ ውልቃዊ፣ ማሕበራዊ፣ ስነ ኣእምራዊ፣ ጥዕናዊ ጠቕሚ ኣለዎ። እዋ። ሕጅስ ኣነ እንድሕር ጸሪኺ ፍሬታስ ወላ ውሽጥኺ እኳ እዩ። ስነ ኣእምራዊ ሰባት ሲ ገዛእ ርእሶም ኣብ ዘለዓሉ ኣጋጣሚት ንውልቀ ሰባት ጽሬት ልዕሊ ተገዳስነት እንድሕር ርኢኻዮ፣ እዋ። ኮንፊደንስ ወቲ ብጣዕሚ ርእሲ ኣብ ውሽጥኻስ ገለ ባህታ። ሓጎስ ዝህበካ። ሓጎስ እዋን እዩ ናይ ብሓቂ ብጣዕሚ ናይ ብሓቂ። ጸሪኺ ተመሺጥኪ እዋ። ጸሪኺ እንዶ ርኣይ እዋ። ባህታ ይህበኪ። ከምኡ እዋ። እቲ ሰብ ዋላ ኣባኺ ዘለዎ ረኣእያስ ከም ጽቡቕ ሕጂ እንድሕር ረሲሕኺ ወጺእኺ ሓንቲ መዓልቲ እንዶ ረኣያ እንታይ ይመስለኪ? ውይ ንዓይ ድዩ ጥም ደሎ ኮንፊደንስ ክስክሳ ይኸውን። ሓቂ? ውይ እዋ። ከምዚ እንዲ ኮይኑ እዋ። ክዳን ይረሲሕ ኣላ። ዋላ ናብ ካልኦት ሰብ ተጠሚቱ ንዓኻ ዝጥምተካ ዘሎ ኮይኑ ይስምዓካ። ሕጂ እዋ። ጽሬት እዚ ወሳኒ ጽሬት፣ ጽሬት። ንኹሉ ነገር ኣብ ውልቃዊ፣ ኣብ ማሕበራውና፣ ኣብ ስነ ኣእምራውና፣ ኣብ ጥዕናና ከዓ እዋ። እዚኦም ኩሎም ካብ ኢድ ምሕጸብ 30% ጉዲልኪ ኣለኺ ካብቲ ሕማም። እቲ ካልእ ከዓኒ ሕጂ ኣሎ፣ ምናልባት ኣብዚ ሕጂ ኣለኪ፣ እዚ ጽሩይ ማይ እንድሕር ሰቲኺ ከዓኒ፣ ናይ 15% ኣለካ። ከምኡታት ማይ ምስ ዝህልወካ፣ ምስ ተሓጸብካ፣ እቲ ፐርሰንትስ ከምኡ እንዳበለ እዩ ዝኸይድ። ሕጂ እዞም ኩለን፣ ጽሩይ ማይ ተሰቲና፣ እንድሕር ኣእዳውና ተሓጺብና፣ ውልቃዊ ጽሬትና እንድሕር ጌርና፣ መንበሪና ብጽቡቕ እንድሕር ጽሬት ሒዝና ኮሳቲርናዮ፣ ኩሉ ነገርና እንድሕር ብጽሬት እንድሕር ክሳይ ጌርና ሲ ኩሉ 100% ዘይኮነሉ የለን ማለት እዩ። ዋላ ነዚ ሕማም እዚኣ እንዶ ሕጂ ንረኣያ፣ እቲ ብህንጥሸው ተዘይኮይኑ ኮኒ እቲ ንከላኸሎ 20% እንድሕር ብማይን ሳሙናን ተሓጺብና ንከላኸሎ ኮይንናስ እቲ ዝበለጸ እዩ ማለት እዩ። እቲ ካልእ ከዓ ብኣየር ድዩ ዝመጸና፣ ብምህንጣስ ድዩ ዝመጸና ከዓ ኣብኡ ከዓኒ ዝግበር ምክልኻል ኣሎ። ምክልኻል ከዓ ንገብር ማለት እዩ። ሕጂ ሲ እቲ ጽሬት ዓቢ እጃም ከም ዘለዎ ኣብ ጥዕና፣ ብፍላይ ኣብ ተመሓላለፍቲ ሕማማት ዝበሃሉ ኩሎም በቃ ጽሬት እያ ናቶም መሰረታዊ ፍታሕ ማለት እዩ። ሕጂ ኣብዚኣ ኢና ዓብዪ ጥንቃቐ ክንገብር ከም ዘለና በዛ ኣጋጣሚ እዚኣ ከም ምሕጽንታ የሕልፋ ማለት እዩ። ሕጂ ነዚ ሕጂ ኢና ዘይኮናስ ንኹሉ መዓልቲ ናብራና ጽሬት ጥራሕ ንሙሉእ ህይወት እወ። ክሳይ ንገብር ማለት ከም ባህሊ ክሰርጽ ዘለዎ እዩ። እቲ ምሕጻብ ናይ ኢድ ድዩ ናይ እንታሽሙና ምስ ሳሙናን ቀጻልነቱን ስርዓትን ኣገባብን ሓልዩ ክቐጽል ከም ዘለዎ፣ እቲ ሻቕሎት እንድሕር ደኣ ዝጎድል ኣሎ ኮይኑ እቲ ጽሬት እምበር ብዙሕ እውን ክንሻቐል የብልና። እንድሕር ጽሬት ንሕሉ ውሑስ ንገብሮ ኣለና ማለት እዩ። ሕጂ ምሽቓል ማለት ወይ ምፍራሕ ማለት ጽሬት ምጉዳል እንተላ ጥራይ እዩ። ስለዚ ጽሬትና እንድሕር ውሑስ ኮይኑ እቲ ዝበሃል ዘሎ ምኽርን ሓበሬታን እንድሕር ደኣ ነተግብሮ ኣለና ኮይና ዋላ ሓንቲ ዘሻቕል የብልና። እወ፣ ግዜኡ በሊዑ እቲ ዝግበር ጻዕርታት ሓቲቱ እቲ ዝግበር ኩሉ ነገር እውን ፍተን ኣሎ። ካልእ ታሪኽ እውን ነይሩ መስለኒ ናይ ከምኡ ሕማማት ዝመሓላለፍ። ስለዚ ክሓልፍ እዩ፣ ግን እቲ ትምህርቲ ንረኽቦ ዘለና እቲ ሓበሬታ ንሙሉእ ህይወትና ዝኾነና ከዓ ክንዕቅቦ ይግብኣና። እቲ ንሕጂ ክንገብሮ ዝግብኣና ከዓ ኩሉ ብምሉእ ተገበርናዮ ኣዝዩ ተመራጽን ብሉጽ ነገርን ጥዕና የውሕሰልናን ማለት እዩ። ኤደን ገብረሂወት ካብ ጨንፈር ሚኒስትሪ ጥዕና ዞባ ማእከል ስለቲ ዝሃብክና መሃሪ ዝኾነ ሓበሬታ የመስግነኪ። ኣብ ካልእ እዋን ብተመሳሳሊ ከምኡ መሃሪ ዝኾነ ጉዳያት ወይ ኣርእስቲ ምስ ዘጋጥም ደጊምና ክንዕድመኪ ኢና። የቐንየልና። የቐንየልና። ጠንቂ ተመሓላለፍቲ ሕማማት ብሰፊሑ ጉድለት ጽሬት እዩ። ስለ ዝኾነ ሓበራዊ ርድኢትን ኣፍልጦን ብምዕባይ ክንሰርሕን ነዚ ኣጋጢሙ ዘሎ ዓለም ለኻዊ ለበዳ ኣብ ምክልኻሉ ጽሬት ወሳኒ ምዃኑን ንኹሉ እቲ ዝሕግዝ ዝመሓላለፍ ዘሎ ሓበሬታ ናይ ሰብ ሞያ ጥዕና ንምትግባሩ ድሉዋት ክንከውን ይግባእ። ካልእ ክንስሕቶ ዘይግባእ ነገር ጽሬት ምውሓስ ባህሊ እዩ። ንማሕበራዊ ርክባት ዝምልከት ሰላምታ ምስዕዓም ብምቁራጽ ርሕቐትና ሓሊና ኣኽብሮትና ክንገልጽ ይከኣል እዩ። እዚ ኣገባብ እዚ ብዕላማ እንገብሮ ምኽንያታዊ እዩ። ለበዳ ንምክልኻል እዩ። ኮሮና ቫይረስ ግዜኡ ሓልዩ በቲ እነካይዶ ጻዕርን ጥንቃቐን ኣብ መወዳእታ ኸኣ ኣብ ጉዳይ ጽሬትን ምግታእ ተመሓላለፍቲ ሕማማትን ትምህርቲ ወይ ገለ ጠቓሚ ነገር ኣብ ኣተሓሳስባና ገዲፉ ከብቅዕ እዩ። ስለዚ መንፈስና ኣረጋጊእና ክንገብሮ ዝግባእ ኩሉ ነተግብር። ብወገን ኣዴታት ኣገባብን ጠቕምን ጽሬት ብግቡእ ብምርዳእ ንደቅና ናይ ምምሃር ሓላፍነት ክዛይድ ይግባእ። ተኸታተልቲ ድምፂ ኤርትራውያን ደቂ ኣንስትዮ ብተመሳሳሊ ናይቲ ኣቐዲሙ ክመሓላለፍ ዝጸንሐን ዘሎን እዩ። እዚ ዝቐረበ መዘኻኸሪ እዋኑ ዘፍቅዶ። ስለ ምክትታልኩም የመስግን። ፈጣሪ ምሕረቱን ረድኤቱን የብዝሓልና። ኣሜን። ክቡራትን ክቡራንን ተኸታተልቲ መደብና፣ ብሰንኪ ኮሮና ቫይረስ ነታ ብልዑል ምትእኽኻብ ሓጎስና እንገልጸላ ረዚን ዋጋ ዝኸፈልናላ ክብርቲ ናጽነትና ከምቲ ልሙድ ኣብ ጎደናታት ወጺእና ኣብ ስታድየም ተኣኻኺብና ክንጽምብላ ከም ዘይከኣልና ርዱእ እዩ። ገጣሚት ባና ገብረትንሳኤ እምበኣር ገሪምኪ ዶ ናጽነት ዘርእስታ ግጥሚ ልኢኻትልና ኣላ። ናብታ ግጥሚ ከነሰጋግረኩም። ገሪምኪ ዶ ናጽነት? ገሪምኪ ዶ ናጽነት? ጸምጸም ኢሉ ጎደናታት፣ እቲ ውራይኪ ዝሒሉ ብጽምዋ ተዓብሊሉ። ኣብቲ ድግስ ናትኪ ፌስታ ከም ዘይነበረ ሆይ ሆይታ፣ ናብ ሕልምልም ተቐይሩ ኩሉ ኣብ ቤቱ ተወሽቡ። ሓዲስኪ ዶ እዚ ህሞት ተፈጢሩ ሓድሽ ኩነት፣ እንሀናልኪ ተዓጺና በሊ። ሕሱም ጨኳኒ ኮሮና ቫይረስ ረኺብና፣ ሓብርዮ እባ ታሪኽኪ ብኸመይ ከም ዝመጻእኺ፣ እንታይ ምዃኑ ዋጋኺ፣ ንገርዮ እባ ናጽነት ኣጥዕዩ ክፈልጠኪ። ናጽነት እየ እስከ በልዮ ትርጉምኪ ሓብርዮ፣ ጽቡቕ ጌርኪ ኣረድእና ንኽብርኺ ክሓድገና። እምበር ኣርእዩና ዘይንቡር ብምስትንፋስ ዝሰጋገር፣ ብኣፍንጫን ኣፍን ዓይንን ዝኣቱ፣ እክብ ክንብል ዝፈቱ፣ ኣረሓሒቑና ከይንቀራረብ፣ ኣፍና ሸፊኑና ከም ድላይና ከይንዘራረብ። እናተጠቀመ ብዙሕ ስልቲ ኣካቢዱልና መግዛእቲ፣ ከም ወናኒ ጽቡቕ ዝና ተሸይሙልና ብደረጃ ዓለም ኮረና። እቲ ስቓዩ ከይኣኽለና ካብ ጽምብል ክኸኣና ፈላልዩና። መሲልዎ እምበር ኣጆኺ ናጽነት፣ ኣብ ልብታትናዩ ቃል ኪዳንኪ። ተኣኻኺብና ብመንፈስ ኣኣብ ዘለናዮ ከም ቀደምና ኢና ንሕጎስ። ኣሕሊፍናዮ ኸኣ ኣብ ውሽጥን ኣብ ደገን፣ ብሓደ ቅኒት፣ ብሓደ ህርመት፣ ብሓደ መንፈስ። ኣጆኺ ናጽነት። ገጣሚት ባና ገብረትንሳኤ፣ ኣንባቢ ምርሃው ታደሰ። ክቡራትን ክቡራንን ተኸታተልቲ መደብና፣ ንሎሚ ዝበልናዮ መሰናድኦ ኣብዚ ተዛዚሙ ኣሎ። ክሳብ ፍጻሜ መደብ ምሳኹም ዝጸናሕና ኣወሃሃዲ መደብ መርሃዊ ታደሰ፣ ፍረወይኒ ተኸስተ፣ ምስ ናይ ቴክኒክ በዓል ሞያ ብርሃነ መሓሪ ብምዃን ኢና። ሰላም ዝሰፈኖ ቅነ።